ቤት ጽሕፈት ሚኒስትሪ ትምህርቲ ኣብኑ ዞባ ድባሩባ ብስነ ምግባር ዝተቆስቆሰ ሓላፍነታዊ ተምሃራይ ኣብ ምፍራይ ተራ ሕብረተሰብ ብሓፈሻ ተራ ሃገራውያን ማሕበራትን ትካላት መንግስትን ድማ ብፍላይ ክዓዝዝ ብ5ሽን 6ዱሽተን ሓምለ ኣብ ዝገበሮ ኣኼባ ኣዘኻኺሩ ኣብቲ ርእሰ መምህራን ኣብ መሓደርቲ ከባቢታት ሱፐርቫይዘራትን ካልኦትን ሓለፍትን ዝተሳትፎ ኣኼባ ኣብ ዓመተ ትምህርቲ 2012/13 ኣብ ነፍሲ ወከፍ ቤት ትምህርቲ ዝነበረ ብልጫታትን ድኽመታትን ብዕምቀት ድሕሪ ምግምጋም ኣብ መብዛሕትአን ኣብያተ ትምህርቲ ዝተረኣየ ብዝሒ ምቁራፅ ንምውጋድ ወለድን ትካላት መንግስትን ምስ ኣብያተ ትምህርቲ ምትሕብባርን ከዛይዳ መተሓሳሰበ ይቀሪቡ ሓላፊ ቤት ፅሕፈት ሚኒስትሪ ትምህርቲ ኣብ ንዞባ ድባሩባ መምህር መሪሕ ኪሮስ ኣብ ዘስምዖ ቃል ካብቶም ኣብዚ ዓመተ ትምህርቲ እዚ ዝተምሃሩ ልዕሊ 23,000 ተምሃሮ 85 ሚታዊት ከም ዝሓለፉ ነዚ ንምብራኽ ድማ ኣብ መጻኢ ብፍላይ ወለዲ ማዕረትን ምህናፅን ንምፅጋንን ኣብያተ ትምህርቲ ዘርእይዎ ዝናኣት ተበግሶ ደቆም ኣብ ትምህርቲ ተወዳደርቲ ብስነ ምግባር ድማ እሩማት ንምግባሮም ኣበርቲዖም ክሰርሑ ተላብዩ